ተኸታተልቲ ከመይ ኣነ ብጣዕሚ ጽቡቕ ኣለኹ ከምቲ ኣነ ጽቡቕ ዘለኹ ንስኹምን ጽቡቕ ክትህልው ናይ ወትሮ ጸሎተይ እዩ እና ያው ናብዚ ቻናል ሓደሽቲ ዝኾንኩም ብሰብስክራይብ እና ኮሜንት ላይክ እተው ለማዓንቲ ሒዘልኩም መጽኤት ዘለኹ ድማ ኢዳም ከመይ ጌርና ንሰርሕ እዩ ያው ሕጂ ሽጉርትና ዘይትና ቆለኹ እዩ እና ኣሕዋተይ ማዕረይ ላይክ ኮሜንት ኣይንሕማቕ ያው ሽጉርትና ቀለኹ እዩ ኣብዚ ድማ ኩዳር ንኤ ኩዳርና ስጋ ንእሽተይ ስጋ ማለት እዩ ጻዕዳ ሽጉርቲ ሰልሳ ባህራት ነቐርብ ያው ሽጉርትና እውን እናተቐለወ እዩ ያው ሽጉርት ተቐሊሉ ሕጂ ማለት እዩ ስጋ ነእትወሉ ስጋ ድማ ብደንቢ ንቆልዎ ምክንያቱ ኩዳር ድሓሪና ነእትዎ ኩዳር ቅዱስ ስለዝወስድ ስጋ መጀመርያ ብደንቢ ነብስሎ
ሕጂ ተቐሊሎ ማለት እዩ። ባህራት ንገብረሉ ኢና። ያው ባህራት ገርና ኣለና ሕጂ ድማ ጉዳር ነእትዎ ማለት እዩ። ብሓንሻዕ ክብስል ምእንታን ኣብዚ ድማ ማይ ወዒት ንፍልሕ ኣለኹ እየ ምእንታን ቅልጢፍ ክበስለለይ ليمون أسود እና ጻዕዳ ሽጉርቲ ሰልሳ ንገብረሉ زنجبيل نعناع اوكي ها كله بالحال طيب ሕጂ ማይ ወዒት ነእትወሉ ብሓንሻዕ ብስል ይብል
እዚ ድማ ኩብዝ ያው ፀብሕና እውን የኺላ ኣላ ርእዋ ጋይስዋይ እዚ ድማ ኩብዝ እዩ በዚ ገይረ ኣድርቕ እየ ዘብሎ ደረቕ እዮም ዝፈቱ እንዳዓሞታተይ أوزين مال تنكورون كيز حلم انتان يا حجي بالعون كأونا نوينا مسلا زولو حفظا جيري يخدنا كيز حلم انتان باي ذا واي بطعمي زمتشوكا انجرانا عدنا إذا مثلا أنا زخوزي بطعمي زفطوه يا وزي مثل أذن يدماني عنا حابك باي ذا واي إذا خمت خلو مرة يشلتون نزغت حد صبوعل خاتل حد يبكاتل درو أقلا مالتيو ناخد فوتوات سفاي قبر يحواتي معاري لايك الناس سبسكرايب نرسع يا حدش انت لازقانه متبعكم اي فلاني حواتي معري ريتا قالت هالي دما هنقبلينا كومنت او مطلعي ياو نايلة ما انت حستي زي مسلي حاتي معري